መብጽዓ። 3 ዓመት ኣብ ሕቑፎኡ ክትነብር ግና ወትሩ ምስ ቆረረት እያ። ካብቲ ትፈትወሉ ባህርያቱ እቲ ክትቅይሮ እትደልዮ እናዛየደ ካብ ዝኸይድ ነዊሕ ገይሩ። ኣፍቃሪኣ እውን ነዚ ይኣምነሉ እዩ። ክቅይሮ ወይ ጨሪሱ ክገድፎ ግና ኣይከኣለን። እንተኾነ ቃል ካብ ምእታው ኣደ ኣይወዓለን። በቃ ካብ ጽባሕ ከምቲ ትደልዮ ዓይነት ሰብ ክኾነልኪ እየ ይብላ እሞ ንጽባሒቱ ቃሉ ረሲኡ ናብቲ ዝነበሮ ሕማቕ ባህርያት ይምለስ። ሳራ ሎምስ ዝተመነዋ እያ ትመስል። ጽባሕ ቆጸራ ኣለዎም። እንታይ ኮን ይብለኒ ኢላ ኣይተጨነቐትን። ምኽንያቱ ለሚዳቶ እያ። ወትሩ ዘይትግብሮ መብጽዓ ዝለመደቶ ማሕላ ክድርድረላ ምዃኑ ፈሊጣ ኣላ። ጽባሕ ግና ኣነ መብጽዓይ ክፍጽም እየ በለት ንነብሳ። ንሓሳባታ ግን መዕለቢ ኣይረኸበትሉን። መወዳእታ ዘይብሉ ካብ ውሽጣ ንዝመጻ ተጻራሪ ሕቶታት ንገሊኡ እናመለሰት፣ ንገሊኡ ብስቕታ እናሓለፈት ለይቲ ኣፋሪቓቶ። ካብቲ ኩሉ ግዜ፣ እዚ ኩሉ ግዜ ብከንቱ ክተሕልፍዮ ዓቃል እንዲኺ ኔርኪ። ሕልናኣ ንውሳነኣ ዝተቓወመ እዩ ዝመስል። ኖ፣ ይኣክል። ናይ ሓሶት ማሕላ ሰሚዐ ኣለኹ። ብሕጂ ዘሎ ግዜ ሓቂ ክሰምዓሉ እዩ ዘለኒ፣ ትምልሰሉ። ጽባሕ ንጽባሕ ሓዳስ መዓልቲ እናወለደት፣ ኣነ ግና ድግምጋም ነገር እናሰማዕኹ የሕልፎ ኣለኹ። ጽባሕ ግን ብሓድሽ ሓሳብን ኣተሓሳስባን እዩ ክነብር ዝደሊ፣ በለቶ እሞ የዒንታ ዓምተት። ሕልናኣ እውን ንሓሳባታ ዝተቐበሎ እዩ ዝመስል። ኣይቀጸለን። ካብ ድቃሳ ክትበራበር እንከላ ድሮ ርፍድፍድ ኢሉ የዒንታ እውን ሓቢጠን ነበራ። ነዚ ግዲ ከይገበረት ብዛዕባ ናይ ድሕሪ ሰዓት ቆጸራኣ ትሓስብ ነበረት። ሰዓታ ኣኺሉ ኣብ ቦታ ቆጸራ ክትበጽሕ እንከላ ኣፍቃሪኣ ቀዲምዋ ጸኒሑ። ናብኡ ቅርብ ብምባል ሰላምታ ለገሰትሉ። ንሱ እውን ገጹ ብፍሽኽታ ኣብሪሁ ተቐበላ። ቀው ኢላ ጠመተቶ። ለዋህ፣ ፈቃር ገጽ ንበቦ። እንታይ እሞ በለት ብውሽጣ። ከየዕለሉ ነዊሕ ተጠማመቱ። እታ ዝተለምደት ቃሉ ከውጽኣ ዝኸበዶ እዩ ዝመስል። ሳሪ፣ ካብ ጽባሕ ሓሳቡ ከይወደአ ኮለፈቶ። እስከ እንታይ ኣለዎ ካብ ሎሚ እንተ ትብል? ሎሚ ጽባሕ ኢልካ ቃል ከይትኣትወለይ። ምኽንያቱ ሎሚ ናተይ ቃል ዝፍጽመሉ ግዜ እዩ። እንታይ ማለትኪ እዩ? ናይ ምንታይ ቃል እዩ? ድንግርግር ዝበሎ እዩ ዝመስል። ናትካ ዘይትግበር ማህላን መብጽዓን ምስማዕ ኣሰልችዩኒ እዩ። ስለ ዝኾነ ድማ እየ ኣነ እውን ንነብሰይ ቃል ዝኣተኹ። ትዕግስተይ ተፈታቲንካዮ። ክጽመመካ እንተበልኩ፣ ሓደ ኣዝዩ ነዊሕ እሞ ኸኣ ኣሰልቻዊ ታሪኽ ዝሓዘ መጽሓፍ ከምኡ ኮንካኒ፣ ክትውድኦ ዘይደፋፍኣካ። በቃ ከቋርጾ ወሲነ። ክትብሎ ዝሓሰበቶ ዋላ እውን ኣይተወድኣዮ እምበር፣ ትም ኢላ ክትቅጽል ኣይመረጸትን። ስምዒቱ ክተንብብ ጀመረት። ድሮ ሕብሪ ገጹ ምልዋጥ ጀሚሩ እዩ። ሳራ፣ እዚ ፈጺሙ ኣይከውን እዩ። ሎሚ ናይ መወዳእታ እያ። እመንኒ። ዘይቅየር እዩ። ከምቲ ዝሓለፈ ኣይክኸውንን እዩ። ክትግብሮ እየ። የእዳዋ ጨቢጡ ለመና። ንሳ ግና ዋላ ሓደ ናይ ድንጋጸ ገጽ ኣይረኣየላን። ወሲና እያ። በቃ፣ ሎሚ ዝፍጠር ሓድሽ ነገር የለን። ክንደይ ግዜ ናትካ ቃል ክሰምዕ? ሎምስ እባ ናተይ ስማዕ። ንውሽጠይ እኮ እየ ኢለዮ። እዚኣ ናይ መወዳእታ ናይ ምጽማም ዓመትካ እያ። ብድሕሪኡ ግን ሓድሽ ናብራ እየ ክጅምር ኢለ ቃል ኣትየሉ እየ። ቃለይ ከኽብር ኣለኒ። ንውሽጠይ ክሕስዎ ኣይደልን እየ። ትርር ኢላ ተዛረበቶ። እሞ ትፍለይኒ ኣለኺ ማለት ድዩ? በጃኺ፣ ሓንቲ ዕድል ሃብኒ። ለመንኡ ቀጸለ። ካብቲ ዘለካ ጽቡቕ ነገር ዘይብልካ፣ ግን ከኣ ክህልወካ ዝግብኦ ባህርያት በዚሑ። ወልፍታትካ ክተወግዶ እናሓገዝኩኻ፣ ንስኻ ግን ካልእ ናይ መብጽዓ ወልፊ ኣማዕቢልካ። በቃ፣ ምፍልላይ ይሕሸና። ብድሕሪ ሕጂ ግን መብጽዓኻ ንውሽጥኻ ግበሮ። ሓደራ፣ ንገዛእ ርእስኻ ከይትቕሽሽ፣ ዘይትፍጽሞ ከይትመጻባዕ። ኣነ ግን ቃለይ ንጽባሕ ምስ ሓቂ ምቕባል ስለ ዝኾነ ክትግብሮ እየ። ክገድፈካ እየ፣ ኢላቶ ተንሲኣ ወጸት። ካብ የዒንቱ ክሳብ ትኽወል ጠመታ። ቃላ ድማ ደገመ። መብጽዓኻ ንውሽጥኻ ግበሮ። ሓቃ እያ። የቐንየለይ።